دمسي السنة إذي كاب كتما لندن زم حلالف دمسخم دمسي السنة يو حفاش نغيلو ملك وحدان تعالو نغيلو ساعات أغيلو وغن عسل حبر سبر وغن تعاكب الزبزب وغن تعاكب الزبزب في اللي كان أصبتلازب سلام حزبي تمنى أخيرنا لو تغنى عديكم هو مداني ساعة أخير ጋዜጣው መግለጺ ሓድነት ኤርትራውያን ፍትሒ ዓባይ ብሪጣንያ ከተማ ሎንደን ጉዳይ ሰላም ኤርትራን ኢትዮጵያን ኮሚቴ ሓድነት ኤርትራውያን ፍትሒ ብዕለት 23 ሰነ 2018 ብዛዕባ ጉዳይ ሰላም ኤርትራን ኢትዮጵያን ዝዘተ ሕጋዊ ኣኼባ ኣካይድና ብሰንክዶባው ግጭት ኣብ ልዕሊ ህዝቢ ኤርትራ ዝወረደ ኣደራዕ ብሓጺር ቃላት ክግለጽ ዝከኣል ኣይኮነን እቲ ግጭት ብልዝብ ብጥበብ ብሕጋዊ ኣገባብ ስለዘይተፈትሐ ኣብ ከቢድ ህልቂት ወዲቕና እቲ ክትርድኦ ዘጸግም ኣዕናዊ ኺናት ደው ካብ ዝብል እንሆ 16 ዓመት ኮይኑ ንኽንድዚ ዝነውሕ ግዜ ህዝቢ ኤርትራ ኣብ ተጠንቀቐልኻ ተባሂሉ ብረት ከልዕል ዝኽእል ዘበለ ኣብ ዕርድታት ክነብር ጸኒሑ እዚ ማለት ድማ ህዝብና ኸይፋረን ወሊዱ ኸይዕብን ተኸልኪሎም እቲ ክመሃርን ክሰርሕን ከፍርን ዝግባእ ዝነበረ መንእሰይ ተኾሊፉ እዩ ዘሎ ሕጁን ጥበብን ኣላዝቦን ስለዝተሳእነ መላእ ህዝቢ ኤርትራ ተስፋ ሲኢኑ ጸኒሖም ማለያ ዘይብሉ ክፋል መንእሰይ ኤርትራ ካብ ሃገር ጠፊኡ ተሰዲዱ ሞይቱ ተዓሚጹ ተዋሪዱ ኣብ ባሕሪ ጥሒሉ ኣብ ጻምእ ጠፊኡ ህዝቢ ኤርትራ ዝሓልየሉ ሲኢኑ ክብተን ጸኒሑ እዩ ማለያ ዘይብሉ ኤርትራው ድማ ኣብ ቤት ማእሰርቲ ብዘይ ሕጊ ይበልሎ ናይ ዝኹሉ ወሪዱና ዘሎ ስቃይን ውርደትን ጥፍኣትን መሰረቱ ስእነት ሕግን ቋማዊ መንግስትን እኳ እንተኾነ ኣብ መንጎ ኤርትራን ኢትዮጵያን ዝተኻየደ ኹናትን ብድሕሪኡ ዝተዓበ ኹነታትን ዓብ እጃም ከም ዘለዎ ዝፍለጥ እዩ ስለዚ ህዝቢ ኤርትራ ንሰላም ክጽውዕን ክምህለልን ነዊሕ ዓመታት ከም ዝገበረ ዘይፈልጥ ሰብ ዳርጋ የልቦን ኣብዛ ኣኼባዚ ብዛዕባ ጉዳይ ሰላም ኤርትራን ብዝለዓለ ኣተኩሮ ተዛቲናሎም ወላ እኳ እንተደንጉየ እዚ መንግስቲ ኢትዮጵያ ኣቕሪብዎ ዘሎ መጽዋዕታ ሰላም ብእወታ ገምጊምና ነታ ኣብ ኤርትራ ብገዛእ ፍቓዱ ስልጣን ቢሒቱ ዘሎ ጉጅለ ሂብዎ ዘሎ መተንባህታን ኣፋፍኖ ሰላሙን ንህዝቢ ካብ ጸንሖ ኹናት ወረ ኹናት ወፂኡ ቃል ተስፋ ዝህብ ምዃኑ ክተባባዕ ከም ዝግብኦ ተበግሶ ኮይኑ ረኺብናዮ መሪሕነት ክልቲአን ሃገራት ብሰላማዊ መንገዲ ጸገማቶም ክፈትሑ ንህዝብና ኣዝዩ ዝጠቕሞን ናብ ንቡር ክምለስ ዘኽእሎን ስለዝኾነ ተስፋ ሂብና ኣሎ እዚ ብወገን መንግስቲ ኢትዮጵያ ተዋሂቡና ዘሎ ናይ ሰላም ተስፋ ብጥበብን ብልቦናን ተታሒዙ ኣፍረ ዘለዎ ውፅኢት ክሰጋገር ዘለዎ ተኽእሎ ዓብ ምዃኑ ኣኼበኛ ትምኒቱ ገሊጹ እዩ ኣብቲ ዝካየድ ዝርርብን ኣብቲ ዝግበሩ ውዕላትን ብግሉጽነትን ብሕጋውነት ክትግበር ከም ዝግባእ ኣኼበኛ ኣድሚቑ ካብ ዘስመረሎም ነጥብታት ነይሮም ሕግን ግሉጽ ኣገባብን እንተተኸቲሉ ንህዝብና ዝጎድእ ውሳነ ኣይክውሰድን እዩ ዝብል እምነት ኣለና እቲ ኣብ ኤርትራ ስልጣን ሒዙ ዝርከብ ጉጅለ ካብቲ ከም ባህሊ ሒዝዎ ክጓዓዝ ጸንሐ ካብ ህዝቡ ተሓቢኡ ዝገብሮ ውዕላት ግብዝ ዝኾነ ምስጢራዊ ኣገባብ ንህዝብና ዝጎድእ ውሳነ ከይውሰድ ስክፍታን መጠንቀቕታን እውን ተዋሂቡ እዩ ህዝቢ ኤርትራ ንኹሉ ሕሶምን ኣደርዑን ተጸሚሙ ክጓዓዝ ዝሓረየ ብቖንዱ ጉዳይ ልኡላውነትን ሃገሩን ክብል እዩ ጉዳይ ዶብ ማሕንቆ ብዙሕ ካልእ ምዕባለታት ኮይኑ ብምጽንሑ ኣብ ዝሓፀረ ኣብ ግቡእ ምዕባሊኡ ክበጽሕ እሞ ህዝቢ ንቡር ሰላማዊ ናብርኡ ክጅምር ብሃንቀውታት ጽብዮ ነገር እዩ ነዚ ተጀሚሩ ዘሎ ናይ ሰላም ጩራ ደገፍናን ለበዋናን ብወግዒ ክንገለጽ ምስ ዝምልከቶም ኣካላት ድማ ክንላዘብን ተሰማሚዕና በዚ መሰረት ንመንግስቲ ዓባይ ብሪጣንያ ነዚ ናይ ሰላም መስርሕ ብጽፈትን ብጉልጽነትን ብምልኣት ሕጊ ኣብ ዝሓፀረ ግዜ ክፍጸም ዘድሊ ሓገዝ ከበርክቱ ክንምሕፀን መንግስቲ ኢትዮጵያ
نتأتي وزلو مبصعة نخلتي أحزاب نبار سلام متان كمص بزي تغلابانت حق تختيلو فصمو كنمحصن نزناي سلام مسرح نهزبنا زربح كونلنا بقلطف كسالطلنا صوع زدغفن سفيح سلاماو سلف خنكايد اب كالوت هاغرات زركبو دق هاغرناون تماساسال دفيت كغبرون اللابام نحنا إرتراويان كاند شجرنا قدلت حقن حقاو منغستن سلازغونه قوامنا كتغبرلنا غزات حق خرغاغص ديانو برت اخفردو وسوراتنا خفتحلنا مس غوربابتنا بسلام كنبر اب سدت زلو إرتراويان عدوم كملسو زمحادر سلفتات كنقياير كنبقع مسلنايو እዚ خرغاغص ድማ ኩላትና ኤርትራውያን ብዝያ ፈላላይ በሓድነት ንግዛት ሕግን ፍትሕን ክንጽዕረሉ ከም ዝግባእን ኣኼበኛታት ተላብዮም ንህዝብና ዝጠቅም ፍትሕ መታን ክርከብ በዓለም ለኻው ደረጃ ዝነጥፍ ኣካል እንቆመሉ ግዜ እዋኑ ስለዝኾነ ኤርትራውያን ኣብዝሃለና ንሃሉ ተጠርኒፍና በሓባር እንሰርሓሉ መንገዲ ክንደሊ ግዜ ይሓተናሎ أحواتكم كوميتا حادنة إرتريان نفتحي عباي بريطانيا فتحي ألوان بعد كوينو زصنح أويات حجون كبقع دبك حنصص ኣለዎ نصانت إرترا نختركبنا بوتاتنا أديتاتنا حزبنا زدخملون زتسوؤلون كم دما اتحيال قلصم እግዚአብሔር ኣብ ልዕሊ ሃገርና ዝተገለጸትሉን መንባሩ ይዝከርን ሎሚ ድማ ነዚ ተረኺቡ ዘሎ ጭራ ናይ ሰላም ኩላትና ክንስዋኣሉ ሰላምና ክነውሕስ ግዜ ባዕሉ ይጠልበና ኣሎ ክንስዋ ክብል ከለኹ ከምቲ እቶም ኣቦታትናን ኣዴታትናን ዕሸል ዕድሚኦም ብምውፋይ ክቡር ደሞም ዝኸፈልዎ መሪር መድረኽ ዘይኮነስ እታ ኣብዚ እዋን ክንፈጥራ ዘይከኣልና ዘለና ሓድነት ንምፍጣር ማለት እዩ ኣብዚ በፂሕናዮ ዘለና መድረኽ ኣምላኽ ኣፍ ደገ ሰላምን ዕርቅን ከፊትልና ኣሎ እዚ መድረኽ እዚ ድማ ደጋፋይን ተቃዋማይን ዝሓትት መድረኽ ዘይኮነ ልቦናን ቅንዕናን ብስለትን ዝሓትት መድረኽ እዩ ከም ኤርትራውያን ኩላትና ነፍስና ንፍትሸሉ ሰዓት በፂሕና ኣሎና ክብል እውን ይደፍር ነዚ ዝተቀልቀለ ተስፋ ንሎምን ዝመጽእ ትውልድን ናብ ዓወትን ምዕባለን ከነሰጋግሮ እንተኽኢልና ጥራኢና ድማ ተዓዊትና ክንብል ንኽእል ኩላትና እቶም ተረሓቅና ዝነበርና ደቂ ሓንቲ ሃገር ደጋፋይን ተቃዋማይን ዝብል መንፈስ ስዒርና ናብ ማኣዲ ዘተ ክንቀራረብ ተባዓትን ተረኺብና ናይ ጸጋ ሰማዕታት ክንከውን ይኽእለና እዩ ከመይ ዶብ ሰጊርና ምስቲ ብዙሕ ደም ዝኸፈለ ከቢድ ጽልኢ ገይሩ ጸንሐ ኣብ መንጎ ክልተ ሃገራት ንምፍዋስ ተባሂሉ ልኡኻት ብዘይ መንጎኛ ሃገር ኣብ ኢትዮጵያ ኣትዮም ክዝትዩን ክዛወሩን እንዳተዓዘብና ደቂ ሓንቲ ሃገር ክንቀራረብ ዘይምፍታና ዕሽነት ዝዓብለሎ ትዕቢት እንተዘይኮይኑ ዝፈላለየና ምኽንያት ከምዘየለ ግዜ ባዕሉ ቀላሊዕዎ ኣሎ ነታ ንጽብያ ዘለና ተስፉቲ ሃገር ኣብ ስደት ዘብቆልናዮ ፀሃያይ ማለት ናይ ምፍለላይ ክርዳር ሒዝናላ ኸይናኣቱ ሎሚ ነዚ ኣምላኽ ከፊትልና ዘሎ መድረኽ ተጠቂምና መስዋዕቲ ክንከፍል ክንዳሎ ይግባአና بقلباب بوليتيكان ሃይማኖትን አቢሉ ክዝራእ ዝጸንሐ ክርዳድ ካብ ስሩ ምሒና ዓወትና ኣብ ሓድነትን ለውጥን ክንኣምን ልዑል ፈጣሪ ይደግፈና ይብል ምክንያቱ እዚ መድረኽ እዚ ብምክንያት ኣተሓሳ ኣረኣያና ይኹን ኣመላኻኽታና ንባኣሰሉ መድረኽ ኣይኮነን ሃገር ንኽትቅጽል ካብዚ ተኣሲራቶ ጸንሐት መድረኽ ከመይ ጌርና ከነጋላግላ ናይ ኩላትና ደቂ ሃገር ትጽቢት ክኸውን ይግብኦ ኩነታት ፖለቲካ ሃገርና ከም ነፋሒቶ 360 ዲግሪ ክቃየር ዝተዓዘበ ህዝብና ኣብ ከቢድ ኣርምሞ ተሸሚሙ ይርከባሎ ደቂ ሓንቲ ሃገር ክንስና ብምክንያት ኣተሓሳስባና ጥራይ ሰላምታ ናይ ፈጣሪ ተሐሪምና ዝጸንሐ ህዝቢ ምዃንና ምዝካር ዘድልዮ ኣይኮነን ኣቦታትና ክምስሉ ዓሻ ክጸልእ ሰላምታ ይኸልእ ከም ዝበሃል መግለጺ ዕሽነትና መንባሩ ሎሚ በርሂልና ክኸውን ተስፋ ይገብር ከመይ ነቶም ጸላእትና እንዳተባሃሉ ከም መጽረፍን መነወርን ገይሮሞም ዝጸንሑ ሓደ ህዝቢ ኢና ዶብ ዝጋረደና ኣይኮንናን እንዳተባሃለ ዝሰምዐ ህዝብና ኣብ ከቢድ ናፍቆት ናይ ሰላም ስለ ዝርከብ እምበር ካብ ኣርምሞ ንላዕሊ ሰጢጡ ክኸይድ ምተገበኦ ዶብ ከይተሓንጸጽን ምንም ለውጥ የልዎን ዝብል ዘረባ በሃንደበት ከም ሽታማይ ጠፍአ
በአር ካብዚ ናይ ዕሽነት ዘመን ወፂና ሃገራዊ ሓድነት ንምፍጣር ኩላትና ብትብዓት ክንላዓል መንፈሳዊ ምሕጽንታይ የቕርብ ፈውሲ ኣብ ሃገርና ንምምጻእ ንመንፈስ ትዕቢት ክንስዕሮ ኣሎና ይብል ብኸመይ ክንስዕሮ ካብ ብሕሉፍ ታሪኽ ምክሳስ ወፂና ሓዱሽ ታሪኽ ንምስራሕ ብቕንዕና መንፈስ ምብጋስ ንጽልእን ንምፍልላይን ዝዕድም ነገራት ገዲፍና ንምቅርራብን ዘተን ምጉያይ ከምቲ ቤተ ክርስቲያን ነቶም ሓያድ ገድሊ ተጋዲሎም ብሰላም ዝዓረፉ ሰማዕታት ዘእንበለ ደም ዝበለቶም ማለት ደም ኣልቦ ሰማዕታት ማለት እዩ ሎሙ ድማ ኩላትና እቶም ንምቅርራብን ሓድነትን እንጽዕር ሰባት ናይ ጸጋ ሰማዕታት ክንከውን ኣብ ዝኸቢድ እዋን ግዜ ባዕሉ ኣፉ ኸፊቱ ይጽዋዓና ኣሎ እቶም መራሕቲ ሃይማኖት ኣብ እዋን ምፍልላይን ህዝብና ክንረዶ እንተዘይክኢልና መለኮታዊ ጻውዒት ኣምላኽ ከሲርናዮ ኣሎና ማለት እዩ ኣብ መላእ ዓለም ተበቲንኩም ዘለኹም ህዝብና ሰላም ናይቲ ሰማይን ምድርን ዝፈጠረ ኣምላኽ ይብጻሕኹም እናበልኩ በቲ ተኸሲቱ ዘሎ ኣፍ ደገ ሰላም ተጠቒምና ነባሪ ፍታሕ ኣብ ሃገርና ኸነምጽእ እምበር ሰላም ብዝመስል ተጠቢርና ረብሓ ዘይንረኽበሉ ከይከውን ኣበርቲዕና ክንጽዕር ይግባአና ፈውሲ ሓሞት ደልዮም ዝሓረድዎ ሓሞት ሰኣኑሉ ከም ዝተባሃለ ከይኮነና ብፍላይ እቶም ዓቕሚ ዘለኩም ዘበን ብጥዑሙ ዝተመሃርኩም ከምኡውን ለባማት ዓዲ ክትሕወስዎ ተስፋይን እሙንተይን እዩ ምኽንያቱ ንህዝብና ዘይርብሖ ኮይኑ ከይረከብ ማይ ሓቂና ከይንተርፍ ሓባራዊ ስራሕ ንምዕያይ ውዕል ሕደር ዘየድልዮ እዋናዊ ዛዕባ እዩ ከም ዝፍለጥ ሃገርና ኤርትራ ካብ ኣቦ ሓጎታትና ንኣቦታትና ናይ ሎሚ ወለዶናን ሓዊስካ ኩሉ ብሕሱም መግዛእትን ስደትን ግፍዕን ዕስክርናን ዘመናት ኣብ ከርተት ኣሕሊፉን ይሕልፍን ኣሎ ክሳብ እዛ እዋን እዚኣ ሓርነትን ዲሞክራስን ኣስተማቒርና ዘይንፈልጥ ህዝቢ ኮይና ኣብ ኮለልን ስደትን ድኽነትን ንሕልፎ ኣሎና ነዚ መስገደል ኮይንና ዘሎ ክፉእ ዘመን ሓንሳብን ሓዋሩን ንምእላዩ ሎሚ ብሓድነት ኮይንና ክንትንስእ መንፈስ ትብዓት ክንውንን ግዜ ባዕሉ ይሓተና ኣሎ ብፍላይ ኣብዚ እዋን እዚ ኣመና ጥንቁቃት ብምዃን ንሽግርና ሓንሳብን ሓዋሩን ንምእላይ እምበር ብምጥባር ዘረባ ንታለል ህዝቢ ኮይንና ክንርከብ ኣይግባአናን ብኣፎም ዝነገሩና ጥራይ ምቕባል ዘይኮነሲ ኪኖ መጋረጃ ዘሎ ሓሳባቶም ምፍታሽን ኩነታት ናበይ ገጹ ይኸይድ ከም ዘሎ ምንባብን ክንመሃር ኣሎና ሰላም ኮይኑ ዝብል ቃላት ብዙሕ ይስማዕ ኣሎ መጀመሪ ዝኸውን ማዕጾ እምበር ንሃገርና ውሑዝ ዝገብር መገዲ ክሳብ ሕጂ ክቕልቀል ዘይምኽኣል ወግን ሻቁለተይ ይዛይድ ኣሎ ከም ኣብነት ንህሉ ኩነታት ተዋህዶ ቤተ ክርስቲያንና በዚ መንጽር ገይረ ክሪኦን ከንብቦን ከለኹ እዚ ናይ ሰላም ዝበሃል ዘሎ ብናይ ስቕታ ብናይ ክፍኣት ስቕታ ከይወሓጥ ስክፍታ ኣሎኒ ጉዳይ ፓትርያርክ አንጦኒዮስ ኣይውዕዩ ናይ ዝሕሉን ገይሮም ጠልጠል ኣቢሎም ከም ዝገደፍዎ ክንመሃረሉ ንኽእል ዓብዪ ኣብነት እዩ ብወግዒ ኣይተፈትሑን ከምኡውን ናብ መንበሮም ኣይተመለሱን ብዘይ ሕጋዊ ምዝርራብ ከምቲ ልሙድ መስርሕ ሽሞም ክትጽውዕዎም ትኽእል ኢኹም ጥራይ ስለ ዝተባሃሉ ስሞም ክጽውዕዎም ዝጀመሩ ብዙሓት እዮም ኩሉ ግዜ ብዘይ ወግዒ ትገብሮ መንሽሮ ኮይኑ ስለ ዝተርፍ ዕንወት እምበር መሰረታዊ ለውጢ ኣይምጽእን እዩ ሃይማኖታውን ፖለቲካውን ሽግራትና ሓንታ ዓይነት ስለ ዝኾኑ ሃንዳሲኡውን ሓደ ስለ ዝኾነ ቤተ ክርስቲያን ተዋህዶ ኣብ ሰለስተ ተገሚዓ ትርከባላ እቶም ኣብ ሕጋዊ ቅኖና ማለት ኣብቶም ሕዩር ፓትርያርክና አንጦኒዮስ ዘለዉ ብመሪሕነት ብፁዕ ኣቦና ኣቡነ መቃርዮስ ዝእለዩ ካልኣይ መንግስትና ዝሸመልና ንቕበል ዝብሉ ሳልሳይን ናይ መወዳእታን ድማ ደቂ መንጎ ዝበሃሉ ኣይውዑይ ናይ ዝሕሉን ዝኾኑ እዮም እዚኦም ብዓይኒ ፖለቲካ ሃገርና ክንሪኦም ከለኹ ምስቶም ሳይለንት ማጆሪቲ ዝበሃሉ እዮም ተቓላሳይ ቀሺ ማርቲን ሉተር ከም ዝበሎ ናይቶም ጸላእትና ዝገበሩና ዘይኮነስ ስቕታ ናይ ፈተውትና ገሪምና ኣሎ ከም ዝበሎ ስቕታ ለባማት ሰባት ስቕታ መራሕቲ ሃይማኖት ስቕታ ዝተመሃሩ ሰባት ስቕታ ጀነራላት ሃገር ይዕኑን የፍርስን እምበር ዝጠቅም ኣይኮነን ነዚ መርዛም ጸረ ምዕባለ ዝኾነ ኣካይዳ ልቦና ዝቆጽርዎ እንተኾይኖም ግን ልቦናና ኣይግበሮ ናብ ጉዳይ ሃገርና ምልስ እንተበልና ተመሳሳሊ እዩ ብወገን ደለይቲ ፍትሒ ቅዋሚ ተግበር ዝብል ርእይቶ ክስማዕ ከሎ በቶም ደገፍቲ ዝበሃል ወገን ድማ ደብና ከይተሓንጸጸ ሰላም ይኹን ምዝራብ የሎን ዝብል መርገጺ ከም ዝጸንሐ ይፍለጥ
ስለምንታይ ካብቲ ሒዞሞ ዝጸንሑ ቦታ ከይወጹ ኣብ ዘተን ምብላዕን ምስታይን በጺሖም ዝብል ስለ ዘይጠቕመና ከልዕሎ ኣይደልን ነባሪ ፍታሕ ንምርካብ እምበኣር ጉዳይና ኣይዝሑል ኣይውዒ ኮይኑ ከይቅጽል ኩላትና ክነቕሓሉ ዘለና ጉዳይ እዩ ንኩላትና ዘራኽበና ኣርእስቲ ተቐልቂሉ ስለ ዘሎ ደውና ክሕንጸጽልና ናይ ኩላትና ደቂ ሃገር ክኸውን ይላቦ ሎሚ ነዛ ዓብ ዕድል ብዕበጦ እንተሓሊፍናዮ ምናልባት ገለ ዘድልዮ ምስ መንግስቲ ኢትዮጵያ ተራዳድዮም ንህዝብና ኣብታ ዝነበራ ባርነት ከይጉሕፎ ክነቕሓሉ ዘለና እዩ ጉዳይ ደው ከብቅዕ ክሕንጸጽልና ቅዋምና ክጸድቀልና እሱራትና ክፍትሑልና እዚ መሰረታዊ ጠለብ ህዝብና ስለ ዝኾነ ናብዚ ክንሰጋገር ክንክእል ኣሎና ደጊምና ናብ ጽንጽዋይ ጉዳይ ደው ዝብል ክንምለስ ስለ ዘይንደሊ ብፍላይ እቶም ፈተውቲ ኢና ትብሉ ኣብዚ ጉዳይ እዚ ልዕሊ ማንም ድምጽኹም ተስምዕሉ ክኸውን ጸሎተ እዩ ደርሆ ተሓመመቶምሲ ብዕራይ መባጽዑ ከም ዝተባሃለ ብሓንቲ ዘይትጠቅም ቦታ ባድመ ብዝብል ሽፋን ሃገርን ተካእን ወለዶን ከሲርና ኢና በዚ ዘይጠቅም ምኽንያት ህዝቢ ኤርትራ ተታሊሉ ኣብ ከምዚ ምውዳቑ ናይ ብዙሓት ለባማት መዓንጣ ዝሕርርን ዝበትኽን ክፉእ ዓመታት ድማ እዩ በዚ ኣጋጣሚ ንመራሕቲ ኤርትራ ክሕልፎ ዝደሊ ሕጂ እውን ንሰላም ብቕንዕና መንፈስ ድልዋት ክኾኑ ከምቲ ምስ ህዝቢ ኢትዮጵያ ተራኺቦም ይሕዋቲና ሓደ ህዝቢ ኢና ደው ዝጋረደና ኣይኮነን ዝበልዎ ሰላም ኣብ መላእ ህዝብና ክሰፍን ኣሕዋቲኹም ተፋቐሩ ሓደ ኹኑ ዝብል ምእዋጅ ጠለባት ህዝብና ኣብ ተግባር ከውዕሉን ይላቦ እቲ ቅዱስ ጽሑፍ ከምዚ ይብል ጸላእትኹም ኣፍቅሩ ጸላእትኹም ዝገበርዎ ክፉእ ነገራት ኣይትግበሩ ማቴዎስ 5:44 ንሕና ከም ህዝቢ ኤርትራ ናይ ሓሳብና መላኸታን ፍልልይ እምበር ኣብ መንጎ ህዝብና ጸላኢ ንቆጽሮ የብልናን ብምኽንያት ኣመላኻኸታና ዝፍጠር ፍልልያት ኣወጊድና ብዛዕባ ሃገርና ክንሓስብ ግዜ በዓሉ የለብመና ኣሎ ደድሕሪ ሰብ ፖለቲካ ዝበልዎ ሆም ባል ኣቋሪጽና ባህሪ ፖለቲካ ክንፈልጥን ከነላልን ምፈተኹ ጸላእትኹም ኣፍቅሩ ንምንታይ ክንዕወት ኣብ ህልኽ ዝመልኦ መንፈስ ከይንነብር ጸላእትኹም ኣፍቅሩ ተስፋ ሃገርና ከይጸልምት ጸላእትኹም ኣፍቅሩ ኣብ ኩናት ሓድሕድ ከይንነብር ጸላእትኹም ኣፍቅሩ ከምቲ ዝሓለፈ ወለድና ጥዑም ከይስተማቐረ ዝኸደን ንዓና ንዝመጽእ ትውልድን ውሕስቲ ሃገር ከይገደፍና ኩላትና ናብ መቃብር ከይንወርድ ጸላእትኹም ኣፍቅሩ ልዑል ፈጣሪ ንሃገርና ንህዝብናን ይባርኽ ሰላም ኩኑለይ ድምፂ ህዝበይ ይስማዓሎ ድምፂ ጽፋት ይመርዓሎ ወገን ይደልዩ ረዳይ ኣጆኻ ዘብሎ ኣለኹ ዝብሎ ክቡራት ተኸታተልቲ ድምፂ ሰና ናይ ሎም መደብና ይፍጸም ጽባሕ ብኻልእ ትሕዝቶ ክሳብ ንመለሰኩም ብሰላም ጽንሑ ኣለኹ ቦሎ ኣጆኻ ቦሎ